ደጊምኪ ድመቒ ከም ሓቂ። ብጣዕሚ የቐንየለይ ክቡራት ስድራ ቤትን ፈተውትን ተመረቕቲ፣ ልዕሊ ኩሉ ድማ ተመረቕቲ ተምሃሮ ናይ 2014 ዩኒቨርሲቲ ቴክሳስ። ሎሚ ምሸት ኣብዚ ምህላወይ ብሓቂ ዓብዪ ክብሪ እዩ። ካብዚ ዩኒቨርሲቲ ተመሪቐ ካብ ዝፋኖ ሎሚ ልክዕ 37 ዓመት ገይረ ኣለኹ። ብዛዕባ እታ መዓልቲ መመረቕታይ ብዙሕ ነገራት እዝክር እየ። ብሰንኪ እቲ ቅድሚ ናይ ምረቓ ዕለት ዝነበረ ፓርትታት ርእሰይ ብርቱዕ ቃንዛ ስምዐኒ ምንባሩ እዝክር። ጸኒሓ በዓልቲ ቤተይ ዝኾነት ኣዝየ ዝፈትዋ ኣፍቃሪት ከም ዝነበረትኒ እውን እዝክር። በዚ መገዲ እዚ እቲ ኣጋጣሚ ኩሉ ምዝካሩ ኣገዳሲ እዩ። ከምኡ እውን ኣብታ መዓልቲ እቲኣ ኣብ ሓይሊ ባሕሪ ክስልጥን ኣፍልጦ ከም ዝረኸብኩ እዝክር እየ። ኩሉ ነገራት እዝክሮ እየ። ግና ኣብቲ ናይ ምረቓ ስነ ስርዓት መደረ ዘቕረበ መን ምንባሩ ይዝክሮን እንታይ ከም ዝበለ እውን ፈጺመ ይዝክሮን እየ። ስለዚ ነዚ ሓቂ እዚ ብምቕባል ነዚ ናይ ሎሚ መደረይ ዘይርሳዕ ክገብሮ እኳ እንተዘይክኢለ፣ እንተወሓደ ግን ሓጺር ክገብሮ ክፍትን እየ። ከምቲ ኩልኹም ትፈልጥዎ፣ ጭርሖ ናይዚ ዩኒቨርሲቲ እቲ ኣብዚ ዝጅምር ንዓለም ይቕይራ ዝብል እዩ። እዚ ጭርሖ እዚ ኣዝየ ዝፈትዎን ዝቕበሎን እዩ። ብሓቂ ኣብዚ ዩኒቨርሲቲ ዝጅምር እዩ ንዓለም ዝቕይራ ክቕይራ ዝኽእልን። ሎሚ ምሸት ካብዚ ዩኒቨርሲቲ ቴክሳስ ትምረቑ ኣስታት 8,000 ወይ ልዕሊኡ ዝኾንኩም ተምሃሮ ኣለኹም። እቲ ብጽፉፍ ሓበሬታ ዝፍለጥ መርበብ ሓበሬታ ኣስክኮም ከም ዝብሎ፣ ሓደ ኣሜሪካዊ ኣብ ዕድሚኡ ሙሉእ ብማእኸላይ ገምጋም ምስ 10,000 ሰባት ይራኸብ ወይ ይራኸብ ምዃኑ ይገልጽ። ነፍሲ ወከፍ ካባኹም ህይወት 10 ሰባት ጥራይ እንተቐይሩ፣ እዞም ሰባት ድማ ነፍሲ ወከፎም ህይወት ካልኦት 10 ሰባት እንተዝቕይሩ፣ ከምኡ እናበለ እንተዝቕጽል፣ ኣብ ውሽጢ ሓሙሽተ ወለዶታት ማለት 125 ዓመታት ንስኻትኩም ናይ 2014 ተመረቕቲ ህይወት 800 ሚልዮን ሰባት ምቐየርኩም ማለት እዩ። 800 ሚልዮን ሰባት ቀሊል ቁጽሪ ኣይኮነን። ሕሰብዎ፣ እዚ ቁጽሪ ካብ ብዝሒ ህዝቢ ኣሜሪካ ብዕጽፊ ዝበዝሕ ማለት እዩ። ሓደ ተወሳኺ ወለዶ እንተ ደኣ ወሲኽኩም ከኣ ንምሉእ ብዝሒ ህዝቢ ዓለም ማለት ን8 ቢልዮን ክትቅይሩ ትኽእሉ ኢኹም። ሓደ ሰብ ህይወት ናይ 10 ሰባት ንሓዋሩ ክቕይር ከቢድ እዩ ኢልኩም ትሓስቡ እንተ ደኣ ሃሊኹም ተጋጊኹም ኣለኹም። እዚ ኣብ ዒራቕን ኣፍጋኒስታን ኣብ ዝነበርኩሉ መዓልታዊ ክኸውን ተዓዚበዮ ነይረ እየ። ሓደ ወተሃደራዊ መኮነን ኣብ ባቕዳድ 10 ወተሃደራት እንዳመርሐ ኣብ መንገዲ ንየማን ክንዲ ዝኸይድ ንጸጋም ክኸይድ ይውስን። በዚ ድማ እቶም ምስኡ ዝነበሩ 10 ወተሃደራት ኣብ ጥቕኡ ተነጺፉ ይጽበዮም ካብ ዝነበረ መጥቃዕቲ ድብያ ድሒኖም እዮም። ብተመሳሳሊ ኣብ ኣፍጋኒስታን ሓንቲ ሓላፍነት ዘይነበራ ኣባል ወተሃደራት ጓል ኣንስተይቲ ሓደ ልክዕ ዘይኮነ ነገር ከም ዘሎ ስለ ዝተሰምዓ ንሓደ ሙሉእ ሓይሊ ሙሉእ ኣጋር ወተሃደር ካብቲ ዝኸድሉ ዝነበሩ መንገዲ ኣልጊሶም ክኸዱ ገበረት። በዚ ውሳነኣ ድማ ካብ 225 ኪሎ ግራም ዝኽብደቱ ነታጒ ንህይወት ዓሰርተታት ወተሃደራት ኣድሒና። ኣስተውዕል፣ ብውሳነ ሓደ ሰብ እቶም 10 ወተሃደራት ጥራይ ኣይኮኑን ድሒኖም፣ እኳ ደኣስ ደቆም፣ ደቂ ደቆም፣ ብሓፈሻ ወለዶታት ብናይ ሓደ ሰብ ውሳነ ድሒኖም ማለት እዩ። ንዓለም ምቕያር ኣብ ሰራዊት ጥራይ ዘይኮነስ ኣብ ዝኾነ ቦታ፣ ብወተሃደር ጥራይ ዘይኮነስ ብዝኾነ ሰብ ክኸውን ዝኽእል ነገር እዩ። ስለዚ እቲ ኣብዚ ዩኒቨርሲቲ ቴክሳስ ዝጅምር ብሓቂ ንዓለም ክቕይራ ክእል እዩ። እቲ ሕቶ ግን ንስኹም ንዓለም ምስ ቀየርኩማ ከመይ ክትመስል እያ ዝብል እዩ። ብርግጽ ኣዝያ ኣዝያ ዝበለጸት ክትመስል ከም ትኽእል ርግጸኛ እየ። ብፍላይ ድማ ሕጂ ኣብ ቅድሜኹም ደው ኢሉ ንዝዛረበኩም ዘሎ ሽማግለ ባሕረኛ ንሓጺር ግዜ ዕድል እንተሂብኩምኒ፣ ዓለም ዝበለጸት ንምግባር ኣብ ትኸድዎ ጉዕዞ ክሕግዘኩም ዝኽእል ሒደት ምኽርታት ከካፍለኩም እየ። ብልክዕ፣ ወላ እኳ እዞም ትምህርትታት እዚኣቶም ኣብ እዋን ወተሃደራዊ ኣገልግሎተይ ኣብ ግዜ ተዓሊም ዝተምሃርኩም እንተኾንኩ፣ ግን ኣብ ወተሃደራዊ ኣገልግሎት ዝነበርኩም ኩኑ ኣይትኹኑ፣ ጾታኹም፣ ብሄርኩም ወይ ሃይማኖትኩም፣ ድሕሪ ባይታኹም፣ ዝምባለኹም ወይ እውን ማሕበራዊ ኩነታትኩም ብዘየገድስ ከም ዝሰርሑ ከረጋግጸልኩም እፈቱ። ኩላህና ደቂ ሰባት ኣብዛ ዓለም ዘለና ቃልሲ ተመሳሳሊ እዩ። ስለዚ ነቲ ቃልስታት ንምስጋርን ንቕድሚት ንምስጓምን ንገዛእ ርእስና ኣብ ዙርያና ንዘላ ዓለምን ንምቕያር ዝሕግዙ ትምህርትታት ከኣ ንኹላህና ብማዕረ ዝምልከቱ እዮም። ን36 ዓመታት ኣብ ሓይሊ ባሕሪ ኣገልጊለ እየ። ኩሉ ዝጀመረ ድማ ካብ ዩኒቨርሲቲ ተክሳስ ተመሪቐ ምስ ወጻኹ ኣብ ኮሮዲያ ካሊፎርኒያ መሰረታዊ ተዓሊም ምስ ጀመርኩ እዩ። መሰረታዊ ተዓሊም 6 ኣዋርሕ ዝወስድ ኮይኑ ኣብ ድኹም ሕጻ ዝግበር ነዊሕ ዓቕልኻ ዝጽንቅቕ ጉያ፣ ኣብ እዋን ፍርቂ ለይቲ ኣብቲ ቁሪ ማያት ሳንዲያጎ ዝግበር ምሕምባስ፣ ዝተፈላለየ ዕንቅፋታት ዘለዎ ሜዳታት፣ ዘየቋርጽ ኣካላዊ ምንቅስቓስ፣ መዓልታት ብዘይ ምድቃስ፣ ከምኡ እውን ኩሉ ግዜ ብቁሪ ከርዲድካ ከለኻ ምጥልቃይን ኣብ ጸቢብ ቦታ ምድቃስን ዘጠቓልል እዩ። ዝዕልሙና ዝነበሩ ምኩራት ወተሃደራት እዮም ነይሮም። እዞም ምኩራት ዓለምቲ ብዓቕሚ ኣእምሮን ኣካልን ብቑዓት ዘይኮኑ ተዓለምቲ ካብ ተዓሊም ንምእላይ ንሽዱሽተ ኣዋርሕ ብቐጻሊ የጨንቑኻን ይፍትኑኻን። ግና እቲ ተዓሊም ብቑዓት ዘይኮኑ ንምልላይ ጥራይ ዘይኮነስ ኣብ ትሕቲ ቀጻሊ ጸቕጢ፣ ህውከት፣ ውድቀት፣ ጸገማትን ክመርሑ ዝኽእሉ ሰልጠንቲ ንምርካብ እውን ዝዓለመ እዩ ነይሩ። ንዓይ እቲ ዝነበረ መሰረታዊ ተዓሊም ወተሃደራዊ ተዓሊም ጥራይ ዘይኮነስ ኣብ ውሽጢ ሽዱሽተ ወርሒ ብሃታሃታ ዝተጸንዐ ናይ ምሉእ ህይወት ትምህርቲ እዩ ነይሩ። ስለዚ ኣብ ህይወትኩም ንቕድሚት ክትስጉሙ ከለኹም ክጠቕሙኹም ከም ዝኽእሉ ተስፋ ዝገብረሎም ካብ መሰረታዊ ተዓሊም ዝተምሃርክዎም 10 ትምህርትታት እዞም ዝስዕቡ እዮም። ኣብ ተዓሊም ነፍሲ ወከፍ ንግሆ እቶም ኣብ ግዜኦም ኣብ ኲናት ቪትናም ሓርበኛታት ዝነበሩ ዓለምቲ ናብ መደቀሲና መጺኦም ቅድሚ ኩሉ ዝገበርዎ ነገር ተደኣ ነይሩ ዓራትና ብግቡእ ኣንጺፍናዮ ድና ኣየንጸፍናዮን ምፍታሽ እዩ ነይሩ። እቲ ዝተዓጸፈ ኮቦርታ ብግቡእ ቦታኡ ዝሓዘ ክኸውን ነይርዎ። ኣንሶላ ናብ ፍርናሽ ጥብቕ ኢሉ ክንጸፍ ነይርዎ። መተርኣስ ኣብ ትሕቲ ኮቦርታ ብርእሲ ዓራት ኣብ ማእከል ክገበር ነይርዎ። እቲ ተወሳኺ ኮቦርታ ድማ ኣብ እግሪ እቲ ዓራት ብጥንቃቐ ተዓጺፉ ክቕመጥ ነይርዎ። እዚ ዋላ እኳ ተራ ዝመስል ቀሊል ዕማም እንተነበረ፣ ግና ነፍሲ ወከፍ ንግሆ ዓራትና ብትኽክል ከነንጽፍ ንግደድ ነይርና። ኣብቲ ግዜ እቲ ጀጋኑ ወተሃደራትን ብቑዓት ኣባላት ሓይሊ ባሕርን ክንከውን ውዕዉዕ ድልየት ዝነበረና ተዓለምቲ፣ እቲ ዓራት ምንጻፍ መግለጺ ዘይብሉ ዘሕፍር ተግባር ኮይኑ ይስምዐና ነይሩ። ግና ድሕሪ ግዜ ናይዚ ቀሊል ዝመስል ተግባር ጥበብ ብተደጋጋሚ ኣብ ህይወተይ ዓቢ ጽልዋ ክገብር ተዓዚበ እየ። ነፍሲ ወከፍ ንግሆ ዓራትኩም እንተ ደኣ ኣንጺፍኩም፣ ናይ መዓልትኹም ናይ መጀመርታ ዕማም ፈጺምኩም ኣለኹም ማለት እዩ። በዚ ድማ ንእሽቶ ናይ ሓበን ስምዒት ይስምዐኩም። ካልእ ዕማም ክትፍጽሙ ከለኹም ትተባብዑ። ድሕሪኡ ካልእ እናበለ ቅጽል እሞ፣ ምሸት ክትድቅሱ ከለኹም፣ እታ ሓንቲ ዝተፈጸመት ዕማም ናብ ብዙሓት ዝተፈጸሙ ዕማማት ተቐይራ ትጸንሐኩም። ዓራትካ ምንጻፍ ንናእሽቱ ነገራት ኣብ ህይወትና ኣገዳሲ ምዃኖም እውን ዘረጋግጽ እዩ። ንናእሽቱ ነገራት ብግቡእ ክትገብሮም እንተ ደኣ ዘይክኢልኩም፣ ነቶም ዓበይቲ ነገራት ብግቡእ ክትገብሮም ፈጺምኩም ኣይትኽእሉን ኢኹም። ብኣጋጣሚ ሓንቲ ዝተባላሸወት መዓልቲ እንተ ደኣ ኣሕሊፍኩም፣ ምሸት ናብታ ባዕልኹም ዘንጸፍኩም ዓራት ክትምለሱ ኢኹም። ዝተነጸፈ ዓራት ድማ ጽባሕ ዝሓሸ መዓልቲ ከም ዝኸውን መተባብዒ ተስፋ ህበኩም። ስለዚ ንዓለም ክትቅይርዋ እንተ ደኣ ደሊኹም፣ ዓራትኩም ብምንጻፍ ጀምሩ። ኣብ ተዓሊም ባሕሪ፣ ተዓለምቲ በብጉጅለ ተመቓቒሎም ናብ ጃልባ ዝስቀሉ እዮም። ነፍሲ ወከፍ ጉጅለ ሸሸውዓተ ተዓለምቲ ዝሓዘት ኮይና፣ ሰለስተ በቲ ሓደ ሸነኽ፣ ሰለስተ ድማ በቲ ካልእ ሸነኽ መጀለቢ ሒዞም ኣብ ሓንቲ ንእሽቶ ጃልባ ኮፍ ምስ በሉ፣ እቲ ሓደ ተዓላሚ ድማ ኣብ ማእከል ኮይኑ ነታ ጃልባ ንምምራሕ ዝሕግዝ እዩ። መዓልታዊ ጉሩብኩም ኣብ ገምገም ባሕሪ ተሰሊፋ ምስ ተዳለወት፣ ነታ ኣብ ቅድሚት ክገላበጥ ዝረአ ማዕበል ሰንጢቓ ንምሕላፍ ብዙሕ ኪሎ ሜተራት ክትጅልብ ትእዘዝ። ኣብ ክረምቲ፣ እቲ ኣብ ባሕሪ ዘሎ ማዕበል ካብ 2 ክሳብ 3 ሜተር ቁመት ክበጽሕ ይኽእል እዩ። ስለዚ፣ ኩሉ ሰብ ብሓባር እንተዘይጀሊቡ፣ ነቲ ሓያል ማዕበል ጥሒስካ ክትሓልፎ ኣዝዩ ኣጸጋሚ ይኸውን። ነፍሲ ወከፍ ምጅላብ ምስ መራሒ ጃልባ ዝህበካ ስልቲ ዝተዋደደ ክኸውን ኣለዎ። ኩሉ ሰብ ማዕረ ሓይሊ ክጥቀምን ሚዛን ክሕሉን ኣለዎ። እንተዘይኮይኑ፣ እታ ጃልባ ብማዕበል ተሳዒራ ክትግልበጥ እያ። ስለዚ፣ እታ ጃልባ ናብ ቦታኣ ንኽትበጽሕ ኩሉ ሰብ ብማዕረ ክጅልብ ነይርዎ። ንስኻትኩም እውን ንዓለም በይንኹም ክትቅይርዋ ስለ ዘይትኽእሉ፣ ሓገዝን ሓቢርካ ምስራሕን ከድልየኩም እዩ። ካብ መበገሲኹም ናብ ዕላማኹም ንኽትበጽሑ፣ ኣዕሩኽ፣ መሳርሕቲ፣ ሰናይ ድልየት ዘለዎም ዘይትፈልጥዎም ሰባት፣ ከምኡ እውን ዝመርሑኹም ሓያላት መራሕቲ ጃላቡ የድልዩኹም። ስለዚ፣ ንዓለም ክትቅይርዋ እንተ ደኣ ደሊኹም፣ ኣብ ምጅላብ ክሕግዙኹም ዝኽእሉ ሰባት ድለዩ። እቲ ንሒደት ሰሙናት ዝተኻየደ ከቢድ ብ150 ሰባት ዝጀመረ ተዓሊም፣ ናብ 42 ሰባት ክወርድ ጀመረ። ነፍሲ ወከፍ ሸውዓተ ሰባት ዝሓዛ ሽዱሽተ ጉጅለታት ጥራይ ተረፋ። ኣነ ጉጅለይ ምስቶም ነዋሕቲ ዝኾኑ ሰባት እየ ነይረ። ኮይኑ ግን፣ እታ ዝበለጸት ጀላቢት ጉጅለ ማንችኪን ኢልና ንጽውዓ ዝነበርና፣ ብሓጸርቲ ኣወዳት ዝቖመት ጉጅለ እያ ነይራ። ካብኣቶም ወላ ሓደ ልዕሊ 1.67 ሜተር ዝቑመቱ ኣይነበረን። እታ ጉጅለ ማንችኪን ሓደ ኣሜሪካዊ ህንዳዊ፣ ሓደ ጸሊም ኣሜሪካዊ፣ ሓደ ፖላንዳዊ ኣሜሪካዊ፣ ሓደ ግሪኻዊ ኣሜሪካዊ፣ ሓደ ጥልያናዊ ኣሜሪካዊ፣ ከምኡ እውን ክልተ ተረርቲ መናእሰያት ካብ ማእከላይ ምዕራብ ኣሜሪካ ዝሓዘት ነበረት። እዞም ጉጅለ ንኹሎም ካልኦት ጉጅለታት ብምጅላብ፣ ብጉያ ከምኡ እውን ብምሕንባስ ይቕድሙና ነይሮም። እቶም ኣብ ካልኦት ጉጅለ ዝነበሩ ነዋሕቲ ሰባት ኩሉ ግዜ ቅድሚ ናይ ምሕንባስ ተዓሊም ነቶም ማንችኪን ኣብተን ንኣሽቱ ኣእጋሮም ዝገብርወን ናይ መሐንበሲ ጫማታት እናረኣዩ የላግጽሎም ነይሮም። ኩሉ ግዜ ግን እዞም ካብ ኩሉ ኩርናዓት ዓለም ዝመጹ ሓጸርቲ ኣወዳት ኣብ ኩሉ ተዓሊም ብዝቐልጠፈ ምሕንባስ ቅድሚ ኩልና ናብ ገምገም ባሕሪ ብምብጻሕ ክሳብ ንሕና ንበጽሕ ዝስሕቑናን ዘላግጹልናን ንሳቶም ነበሩ። ርኢኹም፣ እቲ ተዓሊም ንኹሉ ሰብ ማዕረ እዩ ነይሩ። ብጀካ ናይ ምዕዋት ዘለካ ውዕዉዕ መንፈስ ወይ ምልዕዓል ካልእ ወላ ሓደ ዘገድስ ነገር ኣይነበረን። ሕብርኻ፣ ብሄራዊ ድሕረ ባይታኻ፣ ትምህርትኻ፣ ማሕበራዊ ኩነታትካ ወላ ሓደ ኣገዳሲ ኣይነበረን እዩ። ስለዚ ንዓለም ክትቅይርዋ እንተ ደኣ ደሊኹም፣ ንሓደ ሰብ ብዕብየት ትብዓቱ ደኣ እምበር ብዕብየት ናይ መሐንበሲ ጫምኡ ኣይትምዘንዎ። ነፍሲ ወከፍ ሰሙን ዓለምትና ኣብ ሓደ መስርዕ ሰሪዖም ተፍታሽ ክዳን ይገብሩልና ነይሮም። እቲ ተፍታሽ ኣዝዩ ጽኑዕ እዩ ነይሩ። ቆቢዕና ብግቡእ ዝተለብሰ ክኸውን ነይርዎ። ክዳንና ብልክዕ ዝተስታረረ፣ ቁልፍና ሰጥ ዝበለ፣ ጃኬትና ድማ ርስሓት ዘይብሉ ክኸውን ነይርዎ። ዘገርም ከኣ፣ ወላ እኳ ኣብ ምስትኽኻል ቆቢዕና፣ ክዳንና፣ ኣብ ምጽራይ ስረና ክንደይ ዝኣክል ጻዕሪ ጥንቃቐ እንተገበርና፣ እቶም ዓለምቲ ግን ኣብ ነፍሲ ወከፍ ተዓሊም ሓደ ጌጋ ክረኽቡ ይጽገሙ ኣይነበሩን። ኣብ ተፍታሽ ክዳን ዝወደቐ ተዓላሚ ምስ ክዳኑ ናብቲ ማዕበል ብቕልጡፍ ክኣቱ እዘዝ። ድሕሪኡ ካብ ቆቢዕ ክሳብ ሳእኑ ብማይ ተጀፍጂፉ ምስ ወጸ፣ ኣብቲ ሑጻ ናይ ገምገም ባሕሪ የንከራሩ። እዚ መቕጻዕቲ ድማ ሽኮር ብብሽኩቲ ብዝብል ይፍለጥ ነይሩ። ብድሕሪ ኣብ ሑጻን ምንክርራውካ ክዳንካ ክትቅይር ስለ ዘይፍቀድ፣ በቲ ዝጠልቀየ ክዳን እቲ ሑጻ ኣብ ዝባንካ ደሪቑ ይውዕል። ዋላ እኳ ብዙሓት ተዓለምቲ ክዳኖም ብግቡእ ብምሓዝ ጻዕሪ ይገብሩ እንተነበሩ፣ ነቲ ፈተና ይሓልፍዎ ኣይነበሩን። ኩሉ ጻዕርታቶም ንኸንቱ ምዃኑ ምስ ፈለጡ ድማ ክቕበልዎ ጽገሙ ነይሮም። ዕላማ ናይቲ ተዓሊም ስለ ዘይተረድእዎ ኸኣ ነቲ ተዓሊም ክውድእዎ ኣይክእሉን። ዓለምቲ ክኸውን ስለ ዘይፈቐዱ ጥራይ ፈጺምኩም ክትዕወቱ፣ ፈጺምኩም ጽፉፍ ክዳን ክህልወኩም ኣይክእልን እዩ። ሓደ ሓደ ግዜ ክሳብ ክንደይ ጽቡቕ ጌርኩም ትዳለዉ ወይ ክሳብ ክንደይ ጽቡቕ ትሰርሑ ብዘየገድስ፣ ኣብ መወዳእታ ሓደ ካብ ሽኮር ብብሽኩቲ ምዃንኩም ኣይተርፍን እዩ። ህይወት ሓደ ሓደ ግዜ ከምዚ እያ። ስለዚ ንዓለም ክትቅይርዋ እንተ ደኣ ደሊኹም፣ ሽኮር ብብሽኩቲ ብምዃንኩም ዝስምዐኩም ስምዒት ሓዲግኩም ንቕድሚት ምጉዓዝ ቀጽሉ። ኣብ ተዓሊም ነፍሲ ወከፍ መዓልቲ ብብዙሕ ኣካላዊ ንጥፈታት ማለት ነዊሕ ጉያ፣ ነዊሕ ምሕንባስ፣ ዕንቅፋታት ብዝተመልአ ሜዳታት፣ ናይ ነዊሕ ሰዓታት ምንቅስቓስ ኣካላትን ዘጠቓልል ጥንካረኻ ንምፍታሽ ዘተሓሳስብ እዩ። ኣብ ነፍሲ ወከፍ ተዓሊም ከተማልኦ ዘለካ መለክዒ ብቕዓት ኣሎ። ነቲ ብቕዓትን መለክዕታትን እንተ ደኣ ዘየማሊእካዮም፣ ስምካ ኣብ ሓደ ናይ ድኹማት ዝርዝር እልጠፍ እሞ ኣብ መወዳእታ ናይ ተዓሊም ኣብቲ ዝርዝር ዘለዉ ተዓለምቲ ናብ ሰርከስ ይጽውዑ። ሰርከስ ማለት ድማ ንዓኻ ንምቕጻዕ፣ መንፈስካ ንምስባርን ክስልችወካን ንምግባር ዝተዳለወ ተወሳኺ ናይ 2 ሰዓታት ኣካላዊ ምንቅስቓስ እዩ። ወላ ሓደ ሰብ ናብ ሰርከስ ክጽዋዕ ኣይደልን እዩ ነይሩ። ምኽንያቱ ሰርከስ ማለት ነታ መዓልቲ እቲኣ ብግቡእ ኣይሕለፍካን ማለት እዩ። ሰርከስ ማለት ተወሳኺ ድኻም ማለት እዩ። ተወሳኺ ድኻም ድማ እታ ትመጽእ መዓልቲ ዝያዳ ከባድ ከም ትኸውን፣ ናብ ሰርከስ ክትጽዋዕ ከም ዝኾንካን ዘመልክት እዩ። እቲ ዘገርም፣ ኣብቲ ተዓሊም ኩሉ ሰብ ኣብ ዝርዝር ሰርከስ ይኣቱ ነይሩ። እቶም ብቐጻሊ ኣብቲ ዝርዝር ዝነበሩ ድማ ካብ ካልእ ተዓለሞ ዘገርም ፍልልይ ከርእዩ ጀመሩ። ማለት ኣብ ከይዲ መስርሕ እቶም 2 ሰዓት ተወሳኺ ናይ ኣካላዊ ምንቅስቓስ ዝገብሩ ዝነበሩ ተዓለምቲ ቃንዛ ናይቲ ሰርከስ ውሽጣዊ ሓይልን ኣካላዊ ተጻዋርነትን ሃኒጸሎም ስለ ዝነበረ እናደልደሉን እናሓየሉን መጹ። ህይወት ብሰርከሳት ዝመልአት እያ። ክትወድቁ ኢኹም። መብዛሕትኡ ግዜ ድማ ክትወድቁ ከለኹም ክሕመኩምን ተስፋ ዘቑርጽ ክኸውን ይኽእል እዩ። ሓደ ሓደ ግዜ ክሳብ ውሽጥኹም ኣትዩ ክስምዓኩም ይኽእል እዩ። ስለዚ ንዓለም ክትቅይርዎ እንተ ደኣ ደሊኹም ነቲ ሰርከስ ኣይትፍርሕዎ። ኣብ ሰሙን እንተወሓደ ክልተ ግዜ ኣብ ጎልጎል ክንገይ ንግደድ ኔርና። እቲ ጎልጎል ዕንቅፋታት 3 ሜተር ዝንውሓት መንደቕ፣ 10 ሜተር ዝንውሓት መርበብ ጽዕነት፣ ብእሾኽ ዝተኸበ መገድን ካልእን ልዕሊ 25 ዕንቅፋታት ዝሓዘ እዩ። እቲ ዝኸበደ ዕንቅፋት ግን ስላይድ ፎር ላይፍ ዝብል እዩ ነይሩ። ኣብ ሓደ ጫፍ ሰለስተ ደርቢ ዘለዎ 10 ሜተር ዝቑመቱ ህንጻ፣ ኣብቲ ካልእ ጫፍ ድማ ሓደ ደርቢ ዘለዎ ካብኡ ዝሓጽር ህንጻ ነይርዎ። ኣብ መንጎ እቶም ደርቢ ድማ 60 ሜተር ዝንውሓቱ ዝተንጠልጠለ ገመድ ነይሩ። ነቲ ሰለስተ ደርቢ ዘለዎ ህንጻ በቲ ገመድ ተንጠልጢልካ ሓንሳብ ኣብ ላዕሊ ምስ በጻሕካ እንደገና ነቲ ገመድ ናብ እግሪ ትሰዶ። ኣብ ገመድ ተንጠልጢልካ ኸኣ ኢድካ እናቐያየርካ ክሳብ እቲ እግሪ ህንጻ ትበጽሕ ንታሕቲ ትንሰሓብ። ናይዚ ሜዳ ዕንቅፋት ክብረ ወሰን ክሳብ ኣነ ተዓሊም ዝጅምረሉ ማለት ክሳብ 1977 ተታሒዙ ንዓመታት ዝጸንሐ ነይሩ። ሓደ ናትና ተዓላሚ ሓደ መዓልቲ ሪስክ ወሲዱ ነቲ ስላይድ ፎር ላይፍ ብድፍረት ክሳብ ዝሓልፎ ድማ እቲ ክብረ ወሰን ክስበር ዘይክእል መስል ነይሩ። ናይቲ ተዓላሚ ውሳነ ዕሽነት ብሓደጋ ዝተመልአ መስል ነበረ። እቲ ከጋጥም ዝኽእል ውድቀት፣ መጉዳእትን ካብቲ ተዓሊም ምብራርን እዩ ነይሩ። እቲ ተዓላሚ ግን ብዘይ ወላ ሓንቲ ፍርሒ ብኣዝዩ ሓደገኛ ፍጥነት ኣብ ገመድ እናተንሰሓበ እንክወርድ ካብቲ ዝነበረ ክብረ ወሰን ፍርቂ ግዜ ጥራይ እዩ ወሲድሉ። ኣብ መወዳእታ ድማ ነቲ ክብረ ወሰን ሰበሮ። ስለዚ ንዓለም ክትቅይርዋ እንተ ደኣ ደሊኹም፣ ሓደ ሓደ ግዜ ብዕንቅፋታት ሪስክ ክትወስዱ ኣለኩም። ኣብ ናይ ምድራዊ ውግእ መድረኽ ተዓሊ ምስ በጻሕና፣ ተዓለምቲ ናብታ ኣብ ገምገም ባሕሪ ሳንዲያጎ ትርከብ ደሴት ሳን ክሊመንተ ንለኣኽ ነይርና። ማያት ሳን ክላሜንተ መራብሒ ናይ ዓበይቲ ሻርክ ዓሳ እዩ። እቲ ተዓሊም ንምሕላፍ ከኣ ብተኸታተልቲ ነዋሕቲ ናይ ምሕንባስ ፈተናታት ብብቕዓት ክትዋጻእ ኣለካ። ሓደ ካብዚ ፈተናታት ድማ ለይቲ ምሕንባስ እዩ። ቅድሚ እቲ ምሕንባስ፣ ዓለምቲ ብዛዕባ ኩሎም እቶም ኣብ ማያት ሳን ክላሜንተን ዝነበሩ ዓይነት ዓሳ ፍሽኽ እናበሉ ንተዓለምቲ የረድኡና። ወላ ሓደ ተዓላሚ ብዓሳ ነባሪ ተበሊዑ ከም ዘይፈልጥ የረጋግጹልና። እንተወሓደ ዝዝክርዎ የለን። ይኹን እምበር፣ ሓደ ሻርክ ኣብ ዙርያኻ ክዘውር እንተጀሚሩ፣ ኣብ ዘለኻዮ ደው ክትብል፣ ንኽትሃድም ክትሓስብ ከም ዘይብልካ፣ ከም ዝፈራሕካ ምልክት ከይትህብ እውን እምህሩኻ እዮም። እቲ ሻርክ ምናልባት ኣብ ፍርቂ ለይቲ መግቢ ጠምዩ ናባኻ ብቕልጡፍ እንተ ደኣ መጺኡ፣ ኣብ ክንዲ ምህዳም ኩሉ ሓይልኻ ኣኪብካ ኣብ ወጥዋጥ ክፋል ኣፉን ኣፍንጭኡን ህረሞ እሞ ንድሕሪት ክምለስ እዩ። ኣብ ዓለም ብዙሓት ዓሳ ነባሪ ኣለዉ። ሓምቢስኩም ክትሃድሙ ተስፋ እንተ ደኣ ጌርኩም፣ ምስኣቶም ክትገጥሙ ትኽእሉ ኢኹም። ግን ካብ ዝኾነ ዓሳ ነባረይ ሓምቢሱ ዘምልጥ ወላ ሓደ ሰብ የለን። ስለዚ ንዓለም ክትቅይርዋ እንተ ደኣ ደሊኹም፣ ካብ ዓሳ ነባሪ ኣይትህደሙ። ከም ሓይሊ ባሕሪ መጠን፣ ሓደ ካብ ተልእኾና ዝነበረ ኣብ ልዕሊ ጃላቡ ጸላእቲ መጥቃዕቲ ምፍጻም እዩ። ነዚ ስልቲ እዚ ኣብ እዋን ተዓሊም ብሰፊሕ ተለማሚድናዮ ኢና። እቲ ናይ መርከብ መጥቃዕቲ ተልእኾ፣ ክልተ ኣባላትና ናብ ከባቢ ወደብ ጸላኢ ምስ በጽሑ፣ ናብቲ ዕላማ ንምብጻሕ ናይ ዕምቆት መዐቀኒ ከምኡ እውን ኮምፓስ ጥራይ ተጠቂሞም፣ ልዕሊ 3 ኪሎ ሜተራት ኣብ ትሕቲ ማይ ዝሕምብሱሉ እዩ። ኣብ እዋን ምሕንባስ ዋላ እኳ ኣብ ትሕቲ ማይ እንተኾንካ፣ ሸሊኹ ዝኣቱ ሓደ ሓደ ብርሃን ኣሎ። እዚ ድማ ኣብ ልዕሌኻ ብመርከብ ዘይተረግጸ ክፋል ቦታ ከም ዘለኻ ክትፈልጥ ይገብረካ። ግና ነታ መርከብ እናቐረብካያ ምስ ከድካ፣ እቲ ብርሃን እናጠፍአ ይኸይድ። ናይታ መርከብ ኣካል ነቲ ናይ ወርሒ ብርሃን ይኽውሎ። ነቲ ኣብ ከባቢኣ ዘሎ ናይ ወደብ መብራህቲ ይሽፍኖ። ብጠቕላላ ኩሉ እቲ ኣብ ከባቢኡ ዘሎ ብርሃን ይኽውሎ። ኣብቲ ተልእኾ ዕዉታት ንምዃን ኣብ ትሕቲ እታ መርከብ ሓምቢስካ ነቲ ኪል፣ ማለት ነቲ ማእከላይ መስመር እታ ዝዓሞቐ ክፋል ናይታ መርከብ ክትረኽቦ ኣለካ። እዚ እቲ ዕላማ እዩ። ኮይኑ ግን እታ መፍትሕ ናይታ መርከብ እታ ዝጸልመተት ክፋል እያ። ማለት ኢድካ ኣብ ቅድሚ ገጽካ ጌርካ ክትርእየሉ ዘይትኽእል፣ ድምጺ ናይታ መርከብ ዓው ዝበለ ዘጽምም ዝኾነሉ፣ ከምኡ እውን ብቐሊሉ ኣንፈትካ ክጠፍኣካን ክትጥሕልን ትኽእለሉ ቦታ እዩ። ነፍሲ ወከፍ ተዓላሚ ከም ዝፈልጦ፣ ኣብ ትሕቲ እታ መፍትሕ፣ ኣብቲ ዝጸልመተ ግዜ ናይቲ ተልእኾ፣ ህዱእ ክትከውን ኣብ ዘለካሉ እዋን ክትሃድእ ከም ዘለካ እዩ። ኩሉ ናይ ስልቲ ክእለትካ፣ ኣካላዊ ሓይልኻ፣ ከምኡ እውን ውሽጣዊ ዓቕምኻ ብሓባር ኣዋዲድካ ከተውጽኣሉ ዘለካ ግዜ እዩ። ስለዚ ንዓለም ክትቅይርዋ እንተ ደኣ ደሊኹም፣ ኣብቶም ኣዝዮም ጸልማት ዝኾኑ ግዜያት ኣብ ዝለዓለ ጥርዚ ብቕዓትኩም ክትኮኑ ኣለኩም። እታ ታሽዐይቲ ሰሙን ተዓሊም፣ እታ ድቃስ ዘይብሉ ሽዱሽተ መዓልታት ቀጻሊ ኣካላውን ኣእምሮኣውን ማህሰይቲ ዝበዝሖ፣ ሓንቲ ፍልይቲ መዓልቲ ድማ ኣብ ረግረግ እተሕልፈላ ናይ ገሃንም ሰሙን ተባሂሉ ዝፍለጥ እዩ። እቲ ረግረግ ኣብ መንጎ ሳንዲያጎን ቲዋናን ዝርከብ ቦታ ኮይኑ፣ እቲ ገምገም ባሕሪ ንድሕሪት ክወርድ ከሎ ዝፍጠር ዝውሕጠካ ረግረግ መሬት እዩ። መዓልቲ ረቡዕ ናይታ ሰሙን ገሃንም እያ። ናብቲ ረግረግ ኣቲኻ ንዝቕጽል 15 ሰዓታት ነቲ ዘንቀጥቅጥ ቁሪ፣ ነቲ ዝነፍስ ብርቱዕ ንፋስ፣ ነቲ ካብ ዓለምቲ ዝስማዕ ተስፋ ንኽትቆርጽ ዝግበር ቀጻሊ ጸቕጢ ተጻዊርካ ንምጽናሕ ትቃለስ። ረቡዕ ምሸት ጸሓይ ክትዓርብ ከላ፣ ካብ ደቂ ጉሩበይ ሸለል ዘይበሃል ሕጊ ስለ ዝጠሓሱ፣ ካልኦት ጉጅለን ክወጻ፣ እቶም ዓለምቲ ናትና ጉሩብ ኣብቲ ረግረግ ክትጸንሕ ገበሩ። እቲ ጭቃ ክሳብ ርእስና ጥራይ ዝረአ ንነፍሲ ወከፍ ተዓላሚ ውሒጥዎ ነይሩ። እቶም ዓለምቲ ሓሙሽተ ተዓለምቲ ጥራይ ተስፋ እንተቖሪጾም ካብቲ ረግረግ ክንወጽእ ከም ንኽእል ነጊሮምና። ሓሙሽተ ሰባት ጥራይ ተስፋ ቆሪጸ እንተ ደኣ ኢሎም ካብቲ ዓቕልኻ ዘጽብብ ቁሪ ክንወጽእ ንኽእል ነይርና። ኣብ ዙርያ እቲ ረግረግ ክትርኢ ከለኻ ገለ ደቂ ጉሩበይ ተስፋ ክቖርጹ ከም ዝቐረቡ ግሁድ ነይሩ። ጸሓይ ክሳብ ትወጽእ ጌና ልዕሊ 8 ሰዓታት ተሪፍዋ ነይሩ። 8 ተወሳኺ ሰዓታት ንኣጻብዕትኻ ዘንቀጥቅጥ ቁሪ፣ ናይ ስንኻ ምብራድ፣ እህህታን ምንቅጥቃጥን ናይ ዓለምቲ ምጭዳርን ጥራይ እምበር ካልእ ዝኾነ ድምጺ ንምስማዕ የጸግም ነይሩ። ሽዑ ሓደ ድምጺ ኣብቲ ለይቲ ክቃላሕ ጀመረ። ተስፋ ቆሪጸ ዝብል ዘይኮነስ ሓደ ተስፋ ዘስንቕ ድምጺ መዝሙር። እቲ መዝሙር ፈጺሙ ዜማኡ ዘይሓለወ እኳ እንተነበረ፣ ብልዑል ድልየትን ስምዒትን እዩ ዝድረፍ ነይሩ። ሓደ ድምጺ ክልተ ኮነ፣ ክልተ ድማ ሰለስተ። ነዊሕ ከይጸንሐ ድማ ኣብቲ ጭቃ ዝነበሩ ኩሎም ተዓለምቲ ክንደርፍ ጀሚርና። ዓለምቲ ነቲ መዝሙር እንተቀጺልናዮ ተወሳኺ ግዜ ኣብቲ ጭቃ ክንጸንሕ ምዃንና ኣፈራሪሆምና። ግና እቲ ደርፊ ቀጸለ። እናጸንሐ ድማ እቲ ጭቃ ቁሩብ ዝሞቐ ክመስል ጀመረ። እቲ ንፋስ እውን ቁሩብ ዝሃድአ፣ ወጋሕታ እውን ክሳብ ክንድቲ ርሑቕ ከም ዘይኮነ ኮይኑ ተሰምዐና። ኣብ ዓለም ክዘውር ከለኹ ሓደ ዝተማሃርክዎ ነገር እንተሎ፣ ሓይሊ ናይ ተስፋ እዩ። ሓይሊ ናይ ሓደ ሰብ ከም ዋሽንግተን፣ ከም ኣብርሃም ሊንከን፣ ከም ማርቲን ሉተር ኪንግ፣ ከም ኔልሰን ማንዴላ፣ ከምኡ እውን ከም እታ ንእሽቶ ጓል ፓኪስታን ዝኾነት ማላላ። ሓደ ሰብ ንሰባት ተስፋ ብምሃብ ንዓለም ክቕይራ ይኽእል እዩ። ስለዚ ንዓለም ክትቅይርዋ እንተ ደሊኹም፣ ወላ ብኽሳድኩም ኣብ ረግረግ ተዋሒጥኩም ከለኹም ክትዝምሩ ጀምሩ። ኣብ መወዳእታ ናይቲ ዓሊም ኩሉ ተዓላሚ ክርእያ መታን ሓንቲ ኣብ ማእከል እቲ መዓስከር እትንጥልጠል ደወል ኣላ። በቲ ተዓሊም ተስፋ ከም ዝቖረጽካ ንምግላጽ ክትገብሮ ዘለካ እንኮ ነገር ነታ ደወል ምድዋል ጥራይ እዩ። ነታ ደወል እንተ ደዊልካያ ሽዑ ለይቲ ሰዓት 5 ክትትንስእ ኣይትግደድን ኢኻ። ነታ ደወል እንተ ደኣ ደዊልካያ ሽዑ ኣብቲ ዘንቀጥቅጥ ቁሪ ኣብ ማይ ክትሕምብስ ኣየድልየካን እዩ። ነታ ደወል እንተ ደኣ ደዊልካያ ነቲ ጉያ፣ ዕንቅፋት፣ ኣካላዊ ምንቅስቓስን ክትገብር ኣየድልየካን እዩ። ብሓፈሻ ነታ ደወል እንተ ደኣ ደዊልካያ ጸገማት ተዓሊም ተጻዊርካ ክትቅጽል ኣየድልየካን እዩ። ካብ ተዓሊም ንኽትወጽእ ትገብሮ ዘለኻ እንኮ ነገር ነታ ደወል ምድዋል ጥራይ እዩ። ንዓለም ክትቅይርዋ እንተ ደኣ ደሊኹም ነታ ደወል ፈጺምኩም ፈጺምኩም ኣይትደውልዋ። እምበኣር ንተመረቕቲ 2014 ዝብሎ እንተሎ፣ ኣብ ኣፍ ደገ ምጅማር ሓድሽ ምዕራፍ ኢኹም ዘለኹም። ኣብ ኣፍ ደገ ናይ ህይወትኩም ጉዕዞ ምጅማር ኢኹም ዘለኹም። ኣብ ኣፍ ደገ ዓለም ናብ ዝበለጸት ንምቕያር ምጅማር ኢኹም ዘለኹም። ብልክዕ ቀሊል ኣይኮነን፣ ግና ንስኹም ተመረቕቲ ናይ 2014 ኢኹም። ኣብ ዝቕጽል ዘመን ህይወት 800 ሚልዮን ሰባት ክትጸልዉ ወይ ክትቅይሩ ትኽእሉ ተመረቕቲ ኢኹም። ነፍሲ ወከፍ መዓልቲ ብሓንቲ ቀላል ዝተፈጸመት ዕማም ጀምርዋ። ኣብ ህይወትኩም ዝሕግዙኹም ሰባት ድለዩ፣ ንኹሉ ሰብ ኣኽብሩ። ህይወት ፍትሓዊት ከም ዘይኮነት፣ ብብዝሒ ከም ትወድቁ ፍለጡ። ግና ሓደ ሓደ ግዜ ሪስክ እንተ ደኣ ወሲድኩም፣ ኣብቲ ኣዝዩ ዝኸበደን ጸልመተን ግዜ ንቕድሚት እንተ ደኣ ቀጺልኩም፣ ንዓመጽቲ ብትብዓት እንተ ደኣ ገጢምኩሞም፣ ንዝተረግጹ፣ ንውጹዓት ተስፋ እንተ ደኣ ሂብኩሞም፣ ከምኡ እውን ፈጺምኩም ፈጺምኩም ተስፋ እንተ ዘይቆሪጽኩም፣ እዚ ነገራት እዚ እንተ ደኣ ጌርኩም፣ እዚ ዝቕጽል ወለዶ፣ እቶም ድሕሪኡ ዝመጹ ወለዶታት ካብዚ ሕጂ ዘላትና ኣዝያ ዝበለጸት ዓለም ክነብሩ እዮም። እቲ ኣብዚ ዝጀመረ ድማ ብርግጽ ንዓለም ናብ ዝበለጸት ክቕይራ ይኽእል እዩ። ብጣዕሚ የቐንየለይ። Thank you very much. ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።